Her name was Asima Dawit. She was 15, just. Block. ኣብ ኤርትራ ኣበይ ሃገር ሞ ነርኪ? ከባቢ ሰንዓፈ። እሺ፣ ኣብ ሰንዓፈ ፀሓይ ነይሩ ዶ? ኣይዝክሮን። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፂአ እኒአኹ። ናሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒኡ። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ይትረስዑ። እዚ ቪድዮ ዘስመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኽላ ቪድዮና ኪሖት ከም መጀመሪ ቪድዮና ክኾን እስኪ ብዛብ ዝደላ ቪድዮ እስኪ ንጀምር። ዋይ ውርደት ይብለና ኣላ። ሰላም ዶ? ሰላም ድዩ? ክሓተክን ሓስየ ነይረ እሞ፣ ልመን ክሓተኪ? ለኣኽ ክሓተኪ ዶ? እንታይ ዓይነት ሕቶ ድዩ? ፍቕረኛ ነይኪ ድዩ? እዎ። ኦኬ፣ ተኣምንዮ ደሞ? ማለት? ማለተይ ዝኾነ ነገር ጥያቄ ጥያቄ እሞ ጀስት ተኣምንዮ ዲኻ ኣይተኣምንዮስ ማለተይ እሙን ድየ ኣይእሙንስ ነረጋግጽ። ዋይ፣ ሳይ፣ እንታይ ኮይኑ ዝዛለ ኣምኖ? ትድውልሉ እሞ፣ እንታይ ድዩ ጥያቄ ምስልኪ? ትድውልሉ እሞ፣ ካብኡ፣ ካሜራ ፍትኒ እዩ። ትድውልሉ እሞ፣ ደዊልኸስ ጠኒሰ ገለ ትብል እያ። ካብኡ እንታይ ሃምለኪ ንርኢ ማለት እዩ። ዋይ፣ ከብዲ? እንታይ እሞ ሃምዚ ዓይነት ሕቶ ይድብር እዩ። እሞ እሱ ጠይቀዮ። ለኣና ኢልኸስ ጠይቀዮ። ሕጨልሽ። ሰደኹሎ? እወ፣ ጠኒሰ ኢልካ ትናገር ማለት እዩ። ጠኒሰ ኢልካ ትናገር እሞ ካብኡ እንታይ ሃምለኪ ንርኢ ማለት እዩ። ሄሎ። ሄሎ። ወይ ቤቢያ። ሰላም ድዩ ናይ? እኔና እግዚኣብሔር ይመስገን። ደሓና ዲኻ? እኒኹ ኸ? ወይ ናፊቐካ ውዒለ እኮ። እንታይ ዳኣ ለይደወልካ ሎማዓንቲ? ካብ ናይ ይበዝሕ? አ? ካብ ናይ ይበዝሕ እቲ ኮንቱ ናፍቆት። እሞ የናይ ዝኾነ ነገር እኮ የጋጢሙኒ። እንታይ ኮንኪ? ኣጋጣሚ ሎማዓንቲ ስታይ ኮይኑ ፐሬድ ደንጊኒ ኢለ ቸክ ገይረስ ካስ ጥንሲ ነየኪ ተባሂላ። ጥንሲ? እዎ። እንታይ ማለት እዩ? ጥንሲ እንታይ ማለት እዩ ባህሊ? ኣነ እስኻ ተራኺብና ኣይንፈልጥ ኢና። እንታይ ማለት እዩ ጥንሲ? ጥንሲ ሰብ ግን ደጊምካ? ዋ። ታማ ትኾን ለኻ፣ ይኒ ይኾን ከድኻ? ጠኒሰ ብቻ ትንለፈ ይኾን። እዎ፣ ጠኒሰ ቸክ ገይረሲ፣ ሎማዓንቲ እየ ቸክ ገይረሲ፣ ጠኒሰ። ምስ መሓዛ እየ ለዛም ኸይዳ። ካብ መን? አ? ካብ መን? ካብ ምን ማለት ካኻ? ማለት? እንታይ ማለት? ዋ፣ ተደልታልና፣ እንታይ ተባሂልና እሞ ድንገት እዩ፣ እንታይ ከገብር እኒአኒ ማለት እዩ? ዋረ በይዛኺ በስመ ኣብ በሊ፣ ኣብ ሰዓት ዘይተስምዕኒ። ዋይ፣ ኧረ ግደፍ። ዋ፣ ኧረ ኣነ ምን ክሊር ንኽእል። ዳየ ከመይ ስምዓኒ እሞ የኒ፣ ንዓየ ከመይ ኢልካ ትሓስበኒ? ኣነ እኮ ጠኒሰ እኮ የለካ፣ ውላድ ይጽላእ ዶ ኮይኑ? ዋ፣ ኧረ ብማርያም በይዛኺ ሕደጊ ትስምዓኒ። ኦኬ፣ እሞ ንዓየስ ንምንታይ ኢኻ ትጥቀመኒ ነይርካ ማለት እዩ? ንዓየስ ንምንታይ ኢኻ ትጥቀመኒ? እሞ እሱ ኣብ ላይ ሓሶ። ማት ከቢድ እኮ ኣሕዋት። ሕሰቦ እሞ ማት ሓቂ ተልኾን ዙካ ፕራንክ ምናምን ክኾን ይኽእል። ግን ሓቂ ብሓቂ ብሪያሊቲ እሞ ሕሰቦ ደው ኢላ ጠኒሳ ማለት ብምንታይ ድና ንገብር ነርና? ከይጠንሲ ኢለ ብዙሕ ነገር ገይረ እየ ምናምን ትብላ። ብቻ ከቢድ እዩ። ኣብ ምልገጥሙኩም ተሃሊኩም፣ እስኪ ሓሳብኩም ኮመንት ግለጹ። ንቕጽል እስኪ ኣብዚ ከዓ እስኪ ደቂ 4 ዓመት ቻይና። ደቂ 40 ሓበሻ። ተጠፋጠፊ። ሓበሻ። እስኪ እዚ ከዓ ናይ ብሓቂ ሚኪ ዓብዪ ሰብ። ላሉ ላይ ተኾንኪ ምስ ሰጉ ለይትስሕቂ። ታገዲሽኪ ምስ ሰባት ትጸራረፊ። ንባዕልኺ ኣብ ስደት ኮንኪ፣ ኣነ ኣብ ስደት ኮይነ፣ ሰጉ ኣብ ስደት ኮይና። ንምንታይ ንጸራረፍ? ባዕልና ንባዕልና ለይንስሕቕ፣ ለይንጫወት፣ ለይንዘልል። ኣሕና እዚ ሓድሽ ጀነሬሽን ኢና። በቃ እዚ ሓድሽ ወለዶ ኢና ሕና። ክኾንስ የብሉ። ክንስሕቕ ኢና እኒኢና፣ ክንጫወት ኢና። ምስ ሰጉ ሕዚ ርኢ ተቢለያ ወዲያው እየ ዘሊለ ልኸዳ። ሳልህ ማይ የዕብዲት እያ፣ ኣነ ለዕብድ እየ ሓዋ። ካብኡ ዝኾነ ዓብደር ተይላ ለምሳኤ ክዓብድ ደስ ይለኒ። ካርማ፣ ዲኑ፣ እዞም ናይና እሊ ሰመረ፣ ገለ፣ ልረኣኽዎ ሰብ፣ ፋያ ገለ። ጀስት በቃ ምስ ኩሉ ክጫወት ደስ ይለኒ። እሳ ይኮን እኒኦ፣ ጣይ ብዚ ዓሌታውነት ብዚ ቀሪ ይትረፈና እዩ ዛኹም። እዞም ልዕለና ለለው ልሸወድና ይኣኽለና። እዋ። እሺ፣ ናጽር እስኪ ፐው ይበል ዓረብ። ሓወይ! ኣኽተይ! ኣኾያ! ሓቢብቲ ኣና! ኣሚስ! ኣሚሲቱ ሓቢብቲ ኣና፣ ኣነ ብሕበክ ከትር። ኣነ ከማን ብሕበክ ከቲር፣ ኣዊ፣ ኣዊ፣ ኣነ ምስኡ ደይልከት ሰብ ደስ ለኒ፣ ዓው ዓው ተይለ ዓው ዓው ለባህለኒ። ኣነ፣ ኣይዋ። ኣስምዕኒ፣ ኣስምዕኒ። أيوه. شغل تمام. والله شغل كويس، لكن موتنا اسمه شنو يا أخي؟ በጢላ። ኣይተብዝሒ። كله تمام. كله 100% أخويا. كله 100%. أيوه. ሓግዝኒ እባ፣ ኣታ ጠፊኤን፣ ኣታ ሓግዝኒ እባ። أنت علمي إن سودان، أنت علمي إن سودان. أنت عايز أنا بعلمك؟ لغة. ያ። لغة. لغة. لغة ማለት ቋንቋ ዓረቢ። እዎ። لغة عربي، لغة عربيك إن سوداني. اللهجة سودانية. تمام. ما عندي مشكلة. ወይ ዓረብ። ብምንታይ ሞ ንጅምር? ሕፅር ሕፅር ዓረብኛ። ኦኬ፣ ما عندي مشكلة. ሕፅር ሕፅር? እወ፣ ሕፅር ሕፅር እያ እኮ። ሓፀር እያ። እዛ ገመድ ማ ሓፀር እያ። ዋይ፣ ዋይ፣ ሰጉም፣ ዋይ፣ ተረድእለይ። ይርዳእካ ኣለኹ እኮ ገመድ ኢልካ ኢለ ነሲ እንድዒ በስመ ኣብ። ወይ ሚኪ፣ እስኪ ሓቲ ቪድዮ ከምቲ ዝሪእኹሞ ዝመስል ንቐፅል እስኪ። ፋጨ። ጮጌ ዓርከይ፣ ኣይትጨነቕ። ብዛዕባ ናይ ፍቕሪ ቋንቋ ኣይትጨነቕ። ዘይትፈልጥ ተኾንካ ኸዓ ሕተት። ቀሊል እዩ። እንታይ ትብላ መሲልካ? ቤብ፣ ኣነ ንስኽን ኣብ ፍቕሪ ንጥሓል። ብፍቕሪ ጨምለቕለቕ ንበል። ገለ ትብላ፣ ተረዲእካ? እወ፣ እዛ ናይ መወዳእታ ግን ቁሩብ ኣይጨምለቐትን። ጸገም የብሉን። ከምኡታት እዩ ኬፍ ዝህበን። ከምዚ ኢልካያ ልባ ተዘይተኸፊቱ፣ ካልእ ተተረፈ ቁሩብ ክግፍተን እዩ። ካልኣይ ሽዑ ትቕጽል። ተረዲእካ ኣሎ? ቤብ፣ ትርጉም ናይ ህይወት ፍቕሪ እዩ እሞ፣ ህይወተይ ትርጉም ክህልዎ ኣፍቅርኒ እባ፣ ገለ መለ። እዋ፣ ናይ ፍቕሪ ቃላት ግን ብዙሕ ኢኻ ትፈልጥ። ናይ ትግርኛ ፊልም ትርኢ ኣለኻ ዲኻ? ኖ፣ ኣታ ተኾንካ፣ እታ ዝናተይ ሓሳብ እዩ። እሞ እንተ ኾንካ ራስካ ሕጂ ሲንግል ኮንካ። እሱስ ዕድለይ እዩ፣ ደሓን። ኣታ ደዊላ በል። ቤላ፣ ቤላ፣ ዝዓርከይ፣ ከይትሽርሽር፣ ከምታ ዝበልኩኻ በላ። ሄሎ ቤብ፣ ኣነ ንስኽን ክንጨማለቕ ደልየ ኣለኹ። ማለተይ፣ ናይ ፍቕሪ ጨምላቕ፣ ኣታ ክስታይ ህይወትን ገብረ ህይወትን፣ ማለተይ ህይወትን ፍቕርን ግን መን ኢኺ እስኺ? ወይ ጉድ። ብኸምዚማ መቸም ኣብ ሪሌሽንሺፕ ኣይትኣቲ። ቃላት ፍቕርማ ትመርጽ ኔካ። እሺ፣ ንቐጽል እስኪ፣ ማግኔት። ክገብር ርእሲ ለቃዲሙኒ። ኣነ ሳምር ምድርስ ክስቱሞ ክገብር። በዚ ሙቐት እዚ ክስቱሞ ገይረ ክኸይድ ኣይገብርን ኣነ ክስቱሞ ሳምር። እንታይ ትዛረብ ኣለኻ? ክስቱሞ የብልክን? ኣየብለይን ኣነ ሳምር ኣይገብርን። እንታይ ተበልኩኻ? ደሓን ንስሲ ግበር ጥራሕ። በቃ እሞ ደሓን ካልሲ ግበሪ። ወይ ጉድ። Hey, y'all, come look at this. ሽልሓት ፕራንክ። Hey, y'all, come look at this. ኣብዚኣ ከዓ ኣሎ ተሓቢኡ ስእለኒ፣ ካሜራማን ኣዳልየ ኣለኹ ማለት እዩ። ኦኬ። ሕጂ እቲ ፕራንክ ከመይ ክገብሮ? ከምዚ እንዳለመንኩ እዩ። እንዳለመንኩ እየ ፕራንክ ክገብሮ። ኩላትና ሓቢርና ንከታተል ማለት እዩ። ኣቢ፣ እንታይ ትገብር ኣለኻ? ተራኢኸ። What happened here? እዚኣ ትእተኽ። ወይ ፕራንክ፣ ወይ ፕራንክ፣ ናሎም ፕራንክ እቃ ተዋላሽ እንዲ ስክሪፕት ላኾነ እቃ። ዋ፣ እሺ፣ ናጽእ። ካብዚ ገዛ ወፅየ። እሺ። ካናዳ ትበሃል ሃገር ኣትየ። ኣብ ምንታይ ፕሮሰስ ኪ? ካናዳ። ፕሮፌሳይ! ሓደ፣ ክልተ፣ ሰለስተ፣ ኣርባዕተ። ብንዳ ኣሕዋትኪ ክንደይ እዮም? ኣሕዋተይ ኣርባዕተ። የሱስ። ፕሮፌሳይ! ኣብ መንፈሳዊ ዓለም ሰርች ክገብር ከለኹ መን ርእየ መስለኪ? ሰላም ትበሃል ሰብ። ሰላም። እስከ። ከዘክረክ ሽግር። እሺ። ከዘክረክ። Go deep. ሕደጉ እስኪ፣ ሕደጉ፣ ሕደጉ። እስኪ እዚ ከዓ ሰብ ሕማቕ ኣሎ። ዲኖ። ዳዊት ድዩ? እስኪ። ዲኖ። ዳዊት። ዲኖ ሽኮር፣ ሰላም ድዩ? ድምፅኻ ከማን ኣይመቻእኒ። ድምፅኻ እኮ ይስሓበኒ፣ ወላ ድምፅኻ። ፍትሓዊትሲ እንታይ ክትገብሪ ኢኺ ትሰዲ ዘለኺ ሕጂ? እንታይ ኣላ ኣብዚኣ? ኣነ ክራር ዘስምዓኒ ሰብ እንዳበልኩሲ እንታይ ክደሊ ኢኺ? ወይ ጉድ። እሺ፣ ናፅን። ሄሎ፣ እንታይ ኮንካ እዚ ስእሊ ከምዚ ጌርካ ጸይቅካዮ? መን ድዩ? ኣነ። ንስኻ ኣይኮንካ። መልክዐይ ጠፊእኒ ሲ ንስኻ ኣይኮንካ ትብል ኣለኻ። ኣፈወርቂ። ንስኻ ግን መልክዕካ ከምዚ። ኣነ ኣይኮንኩን እዚ ሰማይ እሞ ሓውላል ኢኻ፣ ዕዉር ኢኻ ማለት እዩ። ከመይ ገይረ? ንስኻ እታ ጽቡቕ እንዲኻ። እንታይ ኢልካዮ? መብዛሕትኹም እዞም መሰላም ኢኹም እዚኣ ትገብርዋ። ኣነ ዝኸማይ። እንታይ ኮንካ ከምዚ ጌርካ ጸይቅካ ስእለይ ከምዚ ጌርካ ተባላሽዎ? ኣንታ እንታይ ኮንካ ንስኻ፣ ንስኻ ኣይኮንካን። ንስኻ ኣይኮንካን ይብል ወዲ ሓማሴን ኢኻ። ሓማሴን ከምዚ ትገብሩ ኣለኹም ስእለይ። ንዓ በል ውረድ፣ ንዓ፣ ንዓ፣ ንዓ። ንዓ ውረድ። ንዓ ውረድ እሞ ንስኻ ኣይኮንካን። ኣፈወርቂ ኣኺ። እሺ፣ ናፅል እስከ ብዝኻ ናይ ሎቢባ ቪድዮ ኣላ። እኮ ልብና ጠፊና ቱቱ 3 ዓመት ትጎይ ጣጣጣ 5 ዓመት ሓታቲተ በዚ ኤሮጳ ሲ ቀዳሚ ሰንበት ሲ ዕረፍቲ እዮም ይራኸቡና ሓድሕዶም ገለ ጋዮሽ ገለ ይኬከ ቀዳሚ ሰንበት በንጻሩ ናይ ቢዚ ቢዚታት ትበዛበዝ መሊስካ ትንፋስካ ኢዳ ሓልፈካ ሰንበት ኣይርደካ ሶኒ ይርደካ ነዛ ሰብ ገይሮም ኣብ ሳንዱቕ ዓጽዮማ ኣለዉ ክነግረኩም ኣይክእልን እየ። ናይ ቢል ገለ ዶ ወርሓዊ ከምዚ እተው ኦፈር ኣሎ፣ ገለ ክፈሉ፣ ገለ ከምዚ ታክስ፣ ኢንሹራንስ፣ ገለ እዛ ሰብ ንዑ ክትከፍል ትነብር ዘላ እንድዩ ዝመስላ። ኣነ ጽቡቅ ገይረ እንድየ ፈሊጠዮም ዘለኹ። ትንፋስና የሕሊፎም ደምናን ስጋናን መጽዮም ኣብዚ ዕድሜና ከም ንብል ክገብሩና እዮም ደልዮም ዘለዉ። ኣነ ጽቡቅ ገይረ ፈሊጠዮም ኣለኹ። ኣቢሉ እዩ ወይዛኻ። እሺ። ኣብዚ ዘመን እዚ ኸኣ ነቲ ናቶም ስራሕ ታሕተዋይ ስራሕ ናይ ጽሬት ድዩ ናይ ምስካም ድዩ ኤርትራውያን ዝሰርሑለን ስራሕ ዳርጋ እቲ ዝበዝሐ ፍሉጥ እዩ ሎሚ። ኤርትራዊ ጥራይ ዘይኮነስ ሓፈሻዊ ኩሎም ኣፍሪቃውያን ዝሰርሕዎን ስራሕ ሲ ፍሉጣት እዮም። ምኽንያቱ ብጣዕሚ እዚ ዓሌታውነት ገለ ዝበሃል ገለ ምሽ የለን ገለ ንብል ሓሶት እዩ። እዚ ኣሎ፣ ኣብ ኩሉ ነገር ኣሎ፣ ኣብ ስራሕ ኣሎ፣ ኣብ ህይወትካ ኣሎ፣ ኣብ ትምህርቲ ኣሎ፣ ኣብ ዝተፈላለየ ነገር ማለት እዩ። ሕጂ ኣብዚ ግዜ እዚ ኸኣ ኤውሮጳውያንን ኣሜሪካውያንን ገለን እቲ ታሕተዋይ ስራሕ ዝሰርሖ ሰብ ምስ ተሳእነ እንታይ ደልዮም? ሶሪ መጺኡስ ዝሰርሖ። እሞ ከመይ ጌርና ነምጽኦም ኢና? ሎሚ ብዘመን እዚ ከድካ ብረት ጌርካ ጊላ ከተምጽእ ኣይከኣልን እዩ። ስለዚ እንታይ ንግበር ተባሂሎም ኣብ ጣውላ ኮፍ ኢሎም ተማኺሮም ተዘራሪቦም ጽቡቕ። ኣብ ዓድታቶም ኣሸጋሪ ዝኾነ ቁጠባዊ ስርዓታት ንፍጠር። ኣብኡ ክነብሩ ይክእሉን እዮም። ጭቆና ንግበረሎም፣ ከምዚ ንግበረሎም። ኩሉ እዚ ኣብ ኣፍሪቃ ዝግበር ሕማቕ ነገራት ትርእይዎ ኢድ ናይ ጸዓዱ ዘለዎ እዩ። ሽዑ ከምኡ ምስ ገበሩኻ ከይፈተኻ ንስኻ እንታይ ክትገብር ኢኻ? ካብቲ ዓዲ ሃዲምካ ናባና ከም ዝመጹ ክኾኑ እዮም። ሽዑ ዝመጽኦም ከኣ ኣብ ታሕተዋይ ስራሕ ናይ ቁጠባና ይምልእዎ። እሶም እንዳዓበዩ እንተኸይዶም ከኣ ካልኦት ክመጹ እዮም። እሶም እንዳበልናሲ ነዚ ቁጠባና ነዕብዮ። ወልዱ እዮም፣ ሽዱሽተ ሸውዓተ እዮም ዝወልዱ፣ ከም ዝገብሩ እዮም። ናይ ውላድ እንዳበልና ገንዘብ ንህቦም፣ ሽዑ 20 ገለ ክወልዱልና እዮም። እቶም 20 ከዓ ንዝመጽእ ዘሎ ቁጠባ ናይ ወለዶታት እዮም ዝሓስቡ ጸዓዱ። ከምዚ ናትና ስኢልካ ናይ 3 ዓመት ከማን ደይንሓስብ ንሕና ንቅድሚ ፕሮሰስ ገይረ ኣለኹ ንካናዳ እንዳበልካስ ብዛዕባ ካናዳ ወላ ሓንቲ ደይትፈልጥ። Yes, sir. Yes, sir. እስኪ ኣሕዋት እቲ ቪድዮ ከምቲ ዝሪኦኹም ወይ ዝመስል እስኪ ብዙ ኣሕዋት ናይ መጨረሻ ቪድዮና ክኮን እስኪ ኣብዚ ዘላ ቪድዮ ሪና ንመለስ ኣሕዋት። Her name was Asima Dawit. She was 15, just. Block of flats near Waterloo in South London. This is where her body was found yesterday in a lift. She'd been stabbed several times. ካብኣቶም ድማ ሎሚ ኣብ ሳውዝ ለንደን ዝተሰምዐ ኣዝዩ መሕዘንን መሳቐቕን ዝኾነ ዜና ተሰሚዑ ኣሎ። ንሱ ድማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባህለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑ ኣሎ። እዚ ድማ ዋላ እኳ መን ከም ዝገበሮ ሙሉእ ንሙሉእ ኣይፈለጥ፣ ኣዲኣ ንኣርሴማ ዳዊት ከም ዝበልኦ እንተኾይኑ ግን ቅድሚ ዝተወሰኑ እዋናት የፍቅረኪ እየ እንዳበለ ዘቸግራ ዝነበረ ሓደ መናእሰይ ከም ዝነበረን ብግዲ እንዳጎተተ ድማ ኢዳ ኣድሚዋ ከም ዝፈልጥ፣ ዋላ እኳ እቲ ኢዳ ዘድመያ ብፎቶ ንፖሊስ ኣመልኪተ ዝቐተላ ሰብ ድማ ንሱ ክኸውን ከም ዝኽእል ተዛሪባ ኣላ። ፖሊስ ለንደን ከም ዝበሎ ድማ እስካብ ከዚ ቀታሊ ኣርሴማ ዳዊት ከም ዘይተረኸበን ንተጠርጠርቲ ኩሎም ድማ ዝግባእ ምርመራ ክንገብር ኢና ኢሎም ኣለዉ። So guys፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ከይትርስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገርኩም ፒስ ይመችኩም ደቂ ዓበይቲ።